بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ ብዛዕባ الفساد والإفساد في ضوء الكتاب والسنة ትብል መበል ሳልሰይቲ ክፋል ክንቅጽላ ኢና። ጠብዓን እቲ ፈሳድ ከም ዝበልናዮ ብዙሕ ሙተሸዕብ እዩ፣ ብኩሉ ዝኣቱ ማለት እዩ። ፈሳድ ክበሃል እንከሎ ከዓኒ ፈሳድ ኣብ እስልምና፣ ፈሳድ ኣብ ዓለም ዝበሃል በበይኑ ዝፈላለይ ነገር ኣይኮነን። الفساد فساد في كل مكان። ንሕና ዘግድሰና ጠብዓን ግን ረብል ዓለሚን ፈሳድ ነየና እዩ ፈሳድ ኢልዎ፣ ነየና እዩ ፈሳድ ዘይኮነ ኢስላሕ ኢልዎ ማለት እዩ። ንሕና ብኸምኡ ኢና እቲ መንሃጅ ናህና ብኸምኡ ክንከይድ ንኽእል ማለት እዩ። ስለዚ ጠብዓን ኣብ ኩሉ ዓለም፣ ወላ እኳ ኣብ እስላም ዘይኮነ፣ ስርቂ ፈሳድ ክበሃል ከሎ ኣብ እስልምና ፈሳድ ይብሎ ኣሎ። ሙሽተረክ ዝኾነ ነጥብታት ኣለና። ንሕና ፈሳድ ንብሎ፣ ንሳቶም ፈሳድ ዘይብልዎ ከ ኣሎ። ንኣብነት ቀውሙ ሉጥ ንዓኦም ፈሳድ ኣይኮነን። ኣብ ዓለም ሙሉእ ሕጂ ጠቢዒ ክገብርዎ፣ ኖርማል ክገብርዎ ኤሮጳውያን ይጽዕሩ ኣለዉ። ኢኑ ወዲ ንወዲ ክምርዖ፣ ሰበይቲ ንሰበይቲ ክትምርዖ ሓላል ክኸውን ብኣኣቶም፣ ኢኑ ኩሉ ሰብ ክቕበሎ ኣለዎ። ላኪን መውዱዕ ኣርባዕተ ኣንስቲ ሰብኣይ ክምርዖ ተይልካዮም ግን እዚ أكبر جريمة في الإنسانية ገይሮም እዮም ዘቕምጥዎ። ስለዚ እቲ ቀንዲ ኣብ ኩሉ ክንርኢ ዘለና ንሕና እቲ መንሃጅ ናህና ዲንና ዝመርሓና ንዓና ፈሳድ ዝብለና ፈሳድ እዩ። ካልኦት ኢስላሕ ዝብልዎ ፈሳድ ተኾይኑ ንዓና ኢስላሕ ኣይክኸውንን እዩ። ንሳቶም ብናሃቶም ንሕና ከኣ ብናህና ማለት እዩ። ፈብታሊ ፈሳድ ክበሃል እንከሎ ብዙሕ ግዜ እቲ ሕሩብ ይኹን ወላ እቲ ዙልም ይኹን እቲ ሕማቕ ነገራት ኩሉ ኣብ ኩሉ ዓለም ሓደ እዩ። ያዕኒ ዙልም ረብል ዓለሚን ክጸልኦ ከሎ ኣብ ዙልም ኢንሳንየን ከማን ይጽላእ ማለት እዩ። ላኪን ንሳቶም ነቲ ዙልም ነተፈላለየ ምኽንያት ግን ካልእ ሹም ክህብሉ ይኽእሉ እዮም። መሰለን ንኣብነት ሕጂ መስተ ሓራም መስተ ክበሃል ከሎ ንሳቶም ግን ያዕኒ ካልእ ኣስማት ይብዎ። ያዕኒ ኣርዋሕ ምንዕሻ ገለ ገለ፣ ያዕኒ ከኢኑ መስተ ኣይኮነን፣ ከኢኑ ሕማቕ ኣይኮነን። ፈብታሊ ከምኡ ኢሎም ሹም ስለ ዝቐይርዎ ንዓና ሓላል ይኾነና ማለት ኣይኮነን። ወይ ከኣ ዚና ብተፈላለየ መንገዲ ጽቡቕ ገይሮም ተቕረብዎ ንዓና ሓላል ማለት ኣይኮነን። ፈብታሊ ንሕና ከሙስሊሚን ከሙእሚኒን ካልእ መንሃጅ የብልናን ማለት እዩ። ፈሳድ ክበሃል እንከሎ ብዕሙሙ ፈሳድ እዩ። ወጠብዓን እቲ ፈሳድ ኣብ ካልኦት ፈሳድ ኮይኑ ኣባና ፈሳድ ዘይክኸውን ይኽእል እዩ። መሰለን ንዓኣቶም ፈሳድ ዝብልዎ፣ መሰለን ሓደ ምሳሌ ካብኡ እኑ ዙልም ኢሎም ዝቆጽርዎ ኣርባዕተ ኣንስቲ ሓደ ሰብኣይ ምምርዓው ዙልም ኢሎም ዝቆጽርዎ ንዓና ዙልም ኣይኮነን ኣብ እስልምና። ፈኩሉ ግዜ ኮንካን ትራኸብ ምስኣቶም ኣብቲ ነጥቢ ማለት እዩ። ላኪን ንሕና يهمنا القرآن والسنة، يعني ما كان على كتاب الله وسنة رسوله صلى الله عليه وسلم። ካልእ نضرب به عرض الحائط። ወደሓር እቶም ካልኦት ብምንታይ ምኽንያታት እዮም ማዕቢሎም? እዚ ጠብዓን ብዙሕ ኒቃሽ ከድልየና እዩ ማለት እዩ። ኣማ እቲ ንቐደም እቲ ክነፍልጦ ዘለና እስልምና እቲ ፈሳድ ብኸመይ መልክዕ ይሪኦ ማለት እዩ። ሕጂ ራብዓይ ነጥቢ ንኣትዎ እንታይ ማለት እዩ? خراب العالم وفساد نظامه، ومن ذلك قوله تعالى: لو كان فيهما آلهة إلا الله لفسدتا فسبحان الله رب العرش عما يصفون። ኣብ ሱረት الأنبياء ኣያ 22። እንታይ እዩ ዘሎ ሕጂ? أي لو تعددت الآلهة لكان بينهما التنازع والتغالب مما يؤدي إلى فساد نظام العالم وفساد السماء والأرض هو خرابهما وهلاكهما فيهما። ሕጂ እቲ ረቢ ጥራይ ተዘይገዝአና ነይሩ፣ ረቢ ኸላቂ ሓደ ተዘይኸውን ነይሩ፣ ከምቲ ንሳቶም ኣሊሃ ብዙሕ ኣለዉ ዝብልዎ ተዝኾኑሲ፣ ረብል ዓለሚን ይብለና ኣሎ፣ ብዙሕ ፈሳድ፣ ብዙሕ መሻክል ዝገደደ ምመጸ ነይሩ እዩ። ሕጂ እኮ እቲ ወዲ ሰብ ዝግብሮ መሻክል ፈሳድን ረብል ዓለሚን፣ ያዕኒ ሱብሓነላህ፣ ብዙሕ ግዜ ስለ ዘፍስዶ እዩ እምበረይ፣ ስለ ዘበላሽወሎም እቲ ዓላምኦም እምበር፣ ከምቲ ወዲ ሰብ ዝኸዶ ተዝኸውን፣ እዚ መሬት ቀደም ጠፊኡ ምሃለወ ነይረ። ላኪን يمكرون ويمكر الله والله خير الماكرين። ኣብ ሸር ኣዕማለሁም ንዓኣቶም የብጽሖም ማለት እዩ። لذلك أن الإلهين لو فرض فوقع بينهما اختلاف፣ ያዕኒ ክልተ ገዛእቲ ረቢ ኣለዉ ኢልና ተንሓስብ ነርና፣ ኣብ መንጎኦም ኺላፍ ክህሉ ከሎ ከመይ ምኾነ ነይሩ ማለት እዩ። ስለዚ እንታይ እዩ ንርኢ ዘለና? እዚ ክልተ ኢራዳ ከም ዘይኸውን ማለት እዩ። ናይ ግድን እቲ ረብል ዓለሚን ሓደ ጎይታ ኮይኑ፣ ወሕዳንያ ሓደ ነዚ ኩሉ ኮን ባዕሉ ዘካይዶ ማለት እዩ። ومنه قوله تعالى قالت إن الملوك إذا دخلوا قرية أفسدوها وجعلوا أعزة أهلها أذلة وكذلك يفعلون። ኣብ ሱረት ነምል በልቂስ ኣብ የመን ንግስቲ ዝነበረት ማለት እያ። እንድሕር እቶም ንጉሳት ኣትዮም መብዛሕትኡ ግዜ ሲ እቲ መሬት ፈሳድ ይገብሩ፣ እቶም ላዕሊ ዝነበሩ ታሕቲ ይገብርዎም፣ ያኒ ኣዒዛእ ዝኾኑ ኣዚላ ይገብርዎም፣ ኢሃና ይገብሩ፣ ብዙሕ ፈሳድ ስለ ዝገብሩ፣ ብዙሕ ቀትሊ፣ ብዙሕ እስር ቤት ሰብ ስለ ዝእትው ኢላ ምስ ተዛረበት፣ ረብል ዓለሚን ከዓኒ እወ ሓቅኺ፣ ሓቅኻ ምዃነት እዚኣ መሊከት ሰባእ ማለት እዩ ኣብ ቁርኣን ትዝከር። وجعلوا أعزة أهلها أذلة። ረብል ዓለሚን እንታይ ኢሉ? وكذلك يفعلون። ያኒ ኣየድሃ ነቲ ዘረባ ዝበለቶ ትኽክል ከም ምዃኑ ገሊጹላ ማለት እዩ። ስለዚ ዝረኣይ ፈሳድ ዘሎ ማለት እዩ። ሓምሻይ ከኣ المنكر። فلولا كان من القرون፣ ኣላህ ስብሓነ ወተዓላ እንታይ ኢሉ? فلولا كان من القرون من قبلكم أولو بقية ينهون عن الفساد في الأرض إلا قليلا ممن أنجينا منهم። ያኒ እቲ ፈሳድ ሙንከር እንዳረኣየ ሰብሲ ትጋገዩ ኣለኹም ዘይብል ስለ ዝበዝሕ ዝነበረ፣ ረብል ዓለሚን ክንደይ ቀርያታት ክንደይ ህዝብታት ኣጥፊእዎም፣ ኢላ ሓደ ሓደ ካብኣቶም ድሒኖም። ኣብ ሱረት ሁድ ንኣብነት 116 እዛ ኣያ እዚ ማለት እዩ። أي فهلا وجد في من كان قبلكم من القرون من فيه بقية من العقل والحزم والثبوت والدين ينكرون على أهل الفساد فسادهم إلا قليلا። ውሑዳት ሰባት እዮም ትጋገዩ ኣለኹም ኣይትግበሩ፣ እዚ ረቢ ይፈትዎን ዝብሉ ነይሮም እምበር መብዛሕቶም ኣብ ፈሳድ ዝነበሩ። أي لكن قليلا ممن أنجينا منهم፣ ያኒ እቶም ውሑዳት ዝኾኑ ካብኣቶም نهوا عن الفساد في الأرض፣ ረቢ ኣድሒንዎም፣ ለኣኑ እቲ ፈሳድ ትጋገዩ ኣለኹም ኢሎም ስለ ዝተዛረቡ ማለት እዩ። سادسا ኢሉ الحرابة። ومن ذلك قوله تعالى إنما جزاء الذين يحاربون الله ورسوله ويسعون في الأرض فسادا። ያኒ ንሕና ፈሳድ፣ ዕሙመን ፈሳድ ክበሃል እንከሎ፣ ቁርኣን ወሱና ከመይ ይሪኦ ፈሳድ ኢና ክንርዳእ ንኽእል። ምኽንያቱ ኢላ ክንሕድድ ኣለና ብዛዕባ ምንታይ ፈሳድ ኢልና ተምፂና። ኣማ ፈሳድ ዓላ ዕሙሙ ክንገድፎ ከለና ግን ኣብ ኩሉ ነገር እዩ ዝኣቱ። ስለዚ ኣላህ ስብሓነ ወተዓላ እንታይ ኢሉና? إنما جزاء الذين يحاربون الله ورسوله፣ ነቶም ሓርብ ዝገብሩ፣ ንረቢ ዝዋግእዎ ብመልሓሶም፣ ብገንዘቦም፣ ብጦርነት፣ ብገለ፣ ብኩሉ ነገር ንረቢን ንረሱል ሰለላሁ ዐለይሂ ወሰለም፣ ويسعون في الأرض فسادا፣ ፈሳድ ዝገብሩ እዚኣቶም ኣብ መሬት ማለት እዮም። ኣብ ሱረት ልማኢዳ 33። وهو بيان للحرابة أي يسعون بحرابتهم مفسدين، وهي على درجات أدناها إخافة الطريق ثم أخذ الأموال ثم قتل الأنفس። ያኒ እዚ ፈሳድ እዚ ክበሃል እንከሎ ኣብ ብዙሕ ነገር ይኣቱ እዩ። እቲ ውሑድ ዝበሃል ሰብ ክተፍርሖ፣ ኣብ መንገዲ ሹፍታ ኮንካ ገንዘቡ ክትወስደሉ ወይ ክትቀትሎ ወይ ክትሕድጎ፣ እዚታት ንባዕሉ ፈሳድ እዩ። ቀጺሉ سابعا إثارة الفتن والحروب፣ ፊትና ምግባር ከኣ ኣብ መንጎ ሰባት፣ ደቂ ሰባት ከም ዝብሎ ኣላህ ስብሓነ ወተዓላ፣ ومن ذلك قوله تعالى في اليهود كلما أوقدوا نارا للحرب أطفأها الله ويسعون في الأرض فسادا والله لا يحب المفسدين። እዚ ኸኣ ከም እትፈልጥዎ ኣልኣውስ ወልኸዝረጅ፣ በኒ እስራኤል ኣብ መዲና ኩሉ ግዜ ንዖም እዮም ናይ መሳርያ ዝሸጥሎም ነይሮም። ምኽንያቱ የባእስዎም፣ መሳርያ ዝሸጥሉ፣ ልክዕ ከምዚ ሕጂ ዝግበር ዘሎ ማለት እዩ። ረብል ዓለሚን እንታይ ኢሉ? كلما أوقدوا نارا፣ ረብል ዓለሚን ይፈልጦም እዩ፣ ዝወልዕዎ ሓዊ ረቢ የጥፍኦ ማለት እዩ። للحرب أطفأها الله፣ ረቢ እዩ ዘጥፍኦ። ويسعون في الأرض فسادا፣ ፈሳድ ያኒ ይብትኑ ማለት እዮም። والله لا يحب المفسدين፣ ረቢ ኸኣ እቶም ሙፍሲዲን ኣይፈትዎምን እዩ። ኣብ ሱረት ልማኢዳ ኣያ 63። يعني يسعون في الأرض مفسدين أو للفساد، وذلك بإثارة الحروب والفتن وهتك المحارم واستحلالها وسفك الدماء والكيد بالمسلمين وخداعهم። ንእስላማይ ክኸድዑ፣ ጦርነት የልዕሉ፣ እስትሕላል መሓርም ናይቲ ሙስሊሚን ይገብሩ። ያኒ ከምዚ ዝተፈላለየ ዓዲ ዘሎ ሕጂ ብዙሕ ሽግር ዘለዎ ማለት እዩ። والله لا يحب المفسدين، أي لا يرضى فعلهم، فلا يجزيهم على إفسادهم إلا شرا وعقوبة ونفي المحبة، كناية عن كونه لا يعود عليهم بفضله وإحسانه ولا يثيبهم، وإذ لم يثبهم فهو معاقبهم። እንታይ ማለት እዩ ዘርእየና? ረቢ ኣይፈትዎምን እዩ ክብል ከሎ፣ والله لا يحب المفسدين، لا يحب الفساد ክበሃል ከሎ፣ ክንደይ መቕጻዕቲ ዝጽበዮም ከም ዘሎ እዩ ዝገልጸልና። ረቢ ዘይምፍታው ንዓኣቶም ዓቢ መቕጻዕቲ እዩ ንሱ ንባዕሉ። ثامنا ኢሉ الولاية والحكم، فهل عسيتم إذ توليتم أن تفسدوا في الأرض وتقطعوا أرحامكم። ሱረት መሓመድ ኣያ 22። فهل يتوقع منكم إن توليتم أمور الناس وتأمرتم عليهم أو عارضتم توليتهم عن الإسلام إلا الفساد في الأرض وتقطيع الأرحام تناحرا على الولاية وتجاذبا لها أو رجوعا إلى ما كنتم عليه في الجاهلية، عفوا، من التغاور ومقاتلة الأقارب. ስለዚ እዚ ከኣ ንኣብነት ሕጂ ሓደ ሰባት ኣብ ስልጣን ኮይኖም ሓላፍነት ተዋሂቦም ኣብ ተፈላለየ ክኸውን ይኽእል እዩ። ያኒ ኣብሰጥ ኣልኣሽያእ ርኢኹም ኣብ ግሩባት ተኸፊቱ ከማን ሰብ ኣይተሰማምዐን። ያኒ የተናሓር ዓለ መናስብ ግሩብ ድዩ ወላ ማ ዓርፍ ዓለ ኣፍካር ድዩ ወላ እንታይ ሽሙ፣ ያኒ ተዓውን ከማን ክገብረሉ ኣይከኣለን። እዚ ንሕና ናይ ሙስሊም ሽግር ማለት እዩ። እዚ ከዓ ስልጣን ክሕዝ ከሎ ከዓኒ ሙሽ ነቲ ስልጣን ናሃቱ ገይሩ ነዝማዱ ጥራይ ዝእክበሉ ዝሕግዘሉ፣ ነቶም ናሃቱ ዘርኢ ወይ ድማ ዓሌት ጥራይ ዝሕግዘሉ ንኩሉ ሰብ። ያኒ ረሱል ሰለላሁ ዐለይሂ ወሰለም ለማ ቃል ንሰሓባ ኪዱ ኢላ ኣርድ ልሓበሻ፣ ሂጅራ መጀመርታ ሂጅራ ክኸውን ከሎ ትፈልጡ ኢኹም። ኪዱ ተባሂሎም ናብ ሓበሻ። እንታይ እቲ ሲፋት ናሃቱ ዝነበረ ኪዱ ዘበሎም ረሱል ሰለላሁ ዐለይሂ ወሰለም? ያኒ ኣብታ ዓዲ ኸይር ኣሎ፣ ኣብታ ዓዲ ምዕባለ ኣሎ፣ ኣብታ ዓዲ ገለ ኣሎ ኢሉ ኣይኮነን ኪዱ ኢልዎም። ያኒ ኪዱ ኣኑ ፊሃ መሊኩን ዓድል፣ ዓዳላ ስለ ዘለዎ በስ። መዓ ኢኑ ነፍሲ ድያና ከማን ኣይኮነን። ዳሕራይ እዩ ኣስሊሙ ነጃሺ። በስ ዓዳላ ስለ ዝነበሮ፣ እቲ ሰብ ብሰላም ስለ ዝነብር ነበረ። ያኒ እቲ ሰላም ቀሊል ነገር ኣይኮነን። ኣላህ ስብሓነ ወተዓላ እንታይ ኢሉ? اعدلوا هو أقرب للتقوى። ያኒ ولا يجرمنكم شنآن قوم على ألا تعدلوا، اعدلوا وهو أقرب للتقوى። ያኒ ሓታ እቲ ጸላኢኻ ትብሎ ከማነይ ብዓዳላ ጌርካ ፍረዶ፣ ብፍርዲ፣ ፍርድኻ ሲ ትኽክለኛ ይኹን፣ ሓቂ ፍረድ። ለኣኑ እቲ ሓቂ መሓዝ እዩ ናብቲ ረቢ ዝፈትዎ ዘቕርበና፣ ናብቲ ተቕዋ ናብ ረቢ ዘቕርበና ማለት እዩ። ወሊዛሊክ፣ እቲ ሓላፍነት ክንሕዝ ከለና ኣብ ገዛ ድዩ፣ ኣብ መንግስቲ ድዩ፣ ሰብኣይ ኣብ ገዝኡ ድዩ፣ ሰበይቲ ኣብ ገዛኣ ድያ፣ መንግስቲ ኣብ ዓዱ ድዩ፣ ኣብ ገለ ድዩ፣ ኩሉ ሓላፍነት እዩ። ያኒ ላዚም ይፈልጥ እኑ ክሕተተሉ እዩ የውም ልቅያማ፣ ወይ እኑ ዓድሊ ክህልዎ ኣለዎ። ወረሱል ሰለላሁ ዐለይሂ ወሰለም ኪዱ ናብ ሓበሻ ዝበሎም ዓድል ስለ ፊሃ መሊኩን ዓድል ኢሉ፣ ነጃሺ ዓድል ስለ ዝኾነ፣ ፍዕለን እቲ ናሃቱ ዓዳላ ከኣ ምስ ሰምዐ ብዛዕባ እስልምና፣ እኑ ኣልመሲሕ ዒሳ ብዛዕባ ግለጹለይ ምስ በለ ምስ ሰምዐ፣ እዚ ደኣ ካብ ሓደ ቦታ እንዲ መጺኡ ኢሉ ኣስሊሙ ማለት እዩ። ፈቢታሊ ንሕና ሕጂ ኣብቲ እስላማይ ዘይፈለጦ እቲ ዕልሚ ዘይኮነ፣ እቲ ዓዳላ ዘይምህላው፣ እቲ ተግባር ኣብ ተግባር ዘይምውዓል፣ እቲ ፈሳድ እንዳፈለጥና ፈሳድ ከም ዘየለ፣ ናህና ፈሳድ ኣቐሚጥና ናይ ካልእ ፈሳድ ንዛረብ ስለ ዝኾንና እዩ እቲ ሽግር። ታሽዓይ፣ ሕፅር ሕፅር ከብሎ እየ ጠብዓን ከይበዝሓኩም። السحر، ومن ذلك قوله تعالى: قال موسى ما جئتم به السحر إن الله سيبطله إن الله لا يصلح عمل المفسدين. ለኣኑ ቀውሙ ሙሳ ኩላቶም ተመኡ ዝነበሩ ብስሕሪ ገይሮም ንሰብ ሓንጎሉ ኣቢሎሞ ነይሮም ማለት እዮም። ረብል ዓለሚን ከዓ ልክዕ በቲ ናሃቶም ዝጥቀሙሉ መሳርያ ገይሩ እዩ ከዓኒ ንሙሳ ዓለይሂ ሰላም በትሪ ናሃቱ ናብ ተመን ክትቅየር ገይርዋ ማለት እዩ። ሱረት ዩኑስ ኣብ 81፣ فسحرهم هو من قبيل، يعني فسحرهم هو من قبيل عمل المفسدين وإضافة عمل إلى المفسدين. ያኒ እቲ ስሕሪ ንባዕሉ ሲ ኣላህ ስብሓነ ወተዓላ እንታይ ኢሉ? ያኒ ቃለ ሙሳ፣ ሙሳ እንታይ ኢልዎም? እዚ ስሕሪ ምፂኹሞ ዘለኹም፣ إن الله سيبطله إن الله لا يصلح عمل المفسدين. ረቢ ፈሳድ ዝገብሩ ሰባት ኣይሕግዞምን እዩ፣ ኣይድግፎምን እዩ። ያኒ يؤذن بأنه عمل فاسد لأنه فعل من شأنهم الإفساد فيكون نسجا على منوالهم وسيرة على معاداتهم، والله لا يؤيد هذا العمل الفاسد ولا يثيبه ولا يقويه. ቀፂሉ እንታይ ይብለና? عاشرا أكل أموال اليتامى ظلما، ومن ذلك قوله تعالى: والله يعلم المفسد من المصلح، ኣብ ሱረት ኣልበቀራ 220 ኣያ፣ ያኒ መበል 220 ዘላ ኣያ ማለት እያ። أي لا يخفى على الله من داخلهم بإفساد وإصلاح، فيجازي كلا على إصلاحه وإفساده في الآية، وفي الآية وعد للمصلحين ووعيد للمفسدين. ያኒ ረብል ዓለሚን ናይ ሓደ የቲም ማል ናሃቱ ዙልም ክወስዶ ከሎ ሓደ ሰብ ረብል ዓለሚን እንታይ እዩ ሰላሕ ድዩ ዝገብር ዘሎ ፈሳድ ድዩ ዝገብር ዘሎ ረቢ እዩ ዝፈልጥ ማለት እዩ። ስለዚ المفسد والمصلح ብጀካ ረቢ ካልእ ዝፈልጦ የለን። ወኢኑ፣ أكل أموال اليتامى ظلما ብዘይ ሓቂ ናይ የታማ ገንዘብ ምብላዕ ከዓ ዙልሚ ምዃኑ ረቢ ኣቐሚጥዎ ማለት እዩ። መበል 11 فاحشة قوم لوط። ያኒ ቀውሙ ሉጥ ሕጂ እምበኣር ኣብ ኤውሮጳ ብምሉኡ ኣብ ኣሜሪካ ብምሉኡ ሕጂ ከም ማዕርነት፣ መሰል ተቐሚጡ ማለት እዩ። من ذلك قوله تعالى مخبرا عن نبيه لوط عليه السلام ودعائه على قومه قال رب انصرني على القوم المفسدين ኢሉ ረብል ዓለሚን። ኑሕ ዓለይሂ ሰላም ንረቢ ሓግዘኒ እዞም ነዞም ፈሳድ ዝገብሩ ዘለዉ ህዝቢ። وذلك لما يئس من استجابتهم بعد أن أنكر عليهم سوء صنيعهم وما كانوا يفعلون من قبيح الأعمال في إتيانهم الذكران من العالمين، ولم يسبقهم إلى هذا الفعل أحد من بني آدم قبلهم مع كفرهم بالله تعالى وتكذيبهم لرسوله وعملهم للمنكرات. ስለዚ ኣብዚ ኣያ እዚ ረቢ ልዓለሚን ዝገልጸልና ዘሎ እኑ ኑሕ ኸላስ ሉጥ ዓፍወን ቆሙ ሉጥ ክብል እየ፣ ቆሙ ኑሕ ኢለ ከይከውን ካብ መጀመርታ ሉጥ ማለት እየ። ቆሙ ኑሕ ካልእ እዩ ናሃቱ ቅሳ። ሉጥ ግን እዚኦም ኣሰብኡት ምስ ሰብኡት ክኸዱ ዝደልዩ ኣንስቲ ገዲፎም ማለት እዮም። ቅድሚ ሕጂ ገይርዎ ዘይፈልጥ ብጀካ ንሳቶም ተዘይኮይኖም ረቢ ልዓለሚን ጽሉእ ስራሕ ገይርዎ። ኣብዚ ዘመን እዚ ዘለናዮ ሕጂ ከም መሰል ጌርኩም ተቐበልዎ ይብሉና ኣለዉ ንዓና። ጽቡቕ ከም ምዃኑ ቆልዑት ሓታ ከይተረፈሲ ጋና ቆልዑቶም ኣብ መውዓሊ ህፃናትስ እንታይ ክነምህሮም ይደልዩ ኣለዉ? ወዲ ኢኻ ጓል ኢኻ ኣይትበልዎ። እንታይ ደኣ ክንብሎ? በቃ ኣጎላጉል ስቕ ኢሉ። ሕጂ ንኣብነት ብስዊድን ቋንቋ ሄን ዝበሃል መፂኡ ኣሎ። ሕጂ ንኣብነት ንጓል ሁን ትበሃል ንሳ፣ ንወዲ ሃን ንሱ ይበሃል ምሽ? ኖ እሱ ይትረፍ ተባሂሉ ሄን በልዎ። ሓስቡና ላሁ ወኒዕመ ልወኪል። ንምንታይ ከምኡ ኮይኑ ክዓቢ ስለ ዝደለይዎ? ያዕኒ ካብዞም ኩሎም ኣብዚ ሕብረተሰብ ዘለዉ እዞም ቆልዑት መውዓሊ ህፃናት ዝኸዱ ብዙሓት ካብኣቶም ኣስላም ምዃን ኣይንረስዕ። ኣስላም ደቂ ኣስላም ኣለዉ ማለት እዮም። ሓታ ንዕኦም እውን ፅባሕ ንግሆ እንታይ ከም ዝኾኑ ኣላሁ ልሙስተዓን፣ ረቢ ይሕፈዞም ይሕፈዘና። ያዕኒ ንማንም ሰብ ኣይትምነየሉን ኢኻ፣ ወላ ነቶም ኣስላም ዘይኮኑ ከማን። ላኪን ከምኡ እዩ ዘሎ ሕጂ እቲ ኣይዲዮሎጂ፣ እቲ ስርዓት ከምኡ እዮም ደልዮሞ። ትማሊ ካብ ፖላንድ እዮም ካብ ምንታይ ጋዜጠኛታት መፂኦም ናብቲ ናህና ስራሕ መውዓሊ ህፃናት ብዛዕባኡ ኢንተርቪው ክገብሩ መፂኦም ማለት እዮም። ነታ ሓላፊትና ኢንተርቪው ገይሮማ። ሕጂ ምን ዱምና ሓቲትናያ ንሕና ማለት እዩ። ኣነ ምስኣተን ነይረ ሓቲተያ፣ እንታይ እዮም ደልዮም ኢላትኒ። ከምዚ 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 ብዛዕባ ሕጂ ሲ ብዛዕባ ዝዛረቡ ዘለውስ እዚ ናይ ቆልዑት ኣተዓባብያስ እቲ ወድን ጓልን ሲ እሞ እንታይ ማለት ክኢኽ ኢለያ። ወድን ጓል ማለት ክተርፍ ማለት ድዩ ኢለያ። እሳቶም ከምኡ እዮም ዝደልዩ፣ ግን ንሕና ግን እሱ ከም ኣገዳሲ ኣይንወስዶን ኢልና ተዛሪብና ኢላትኒ ኢለያ። እሞ ኣብዚ ቦታ እዚ እሞ እዚኦም ሲ እስኺ ብኸመይ ተቐቢልክዮ ኢለያ ማለት እዩ። ኣይበለትን፣ ከምኡ ክንገብር ኢና ኣይበለትን። ኣነ ኣወል ዋሕዳ ሙዕተሪዳ እየ ኣነ ኣብቲ ቦታ እንድሕር ከምኡ ኢሎም ተዛሪቦም። ኣወል ዋሕዳ ኣዕተርድ ላ ሊሸይ ለኣኑ ሃዛ ዙልም፣ ያዕኒ ነቶም ቆልዑት ከማነይ ዙልም ስለ ዝኾነ። ኣስለ ንሳቶም መሰል ክንቦም ኣለና ቆልዑት ዓብዮም ክመርፁ እንዳበሉ፣ ሕጂ ግን ብቆልዑቶም ከሎ ኣስለን ይብድልዎም ኣለዉ። ያዕኒ ከሉ ይኽታሩ ለሁም ጠሪቅ ልፋሒሻ ጋና ብቆልዑቶም ከለዉ ማለት እዮም። ስለዚ ኣየናይ ዳ እቲ መሰል ደኣኒ? ናይ እስላማይ መሰል ግን ኣብሰጥ መሰል ቆልዑትና ቁርኣን ንክነቕርኦም ኖ ቁርኣን ኣይተቕርእዎም ለኣኑ ተሮሪስት ይኾኑ ኣለዉ፣ ኤክስትሪሚስት ይኾኑ ኣለዉ እንዳበሉ ንዓና ከዓኒ ለይትን ቀትርን ይርብሹና ኣለዉ። ለሽ በኣ ያዕኒ እቲ ፈሳድ ሓላል ክኸውን እቲ ናህና ከዓኒ ሓራም ክኸውን፣ ያዕኒ እዚ ፈሳድ ፊል ኣርድ ማለት እዩ። ስለዚ ንሕና ከማነይ ተቃወምቲ ክንከውን ክንክእል ኣለና። ለኣኑ ንሕና ዲንና ዝበለና ኢና እምበር ኣብ ዝኾነ ዓዲ ንቀመጥ ወላሂ ስለ ዘቐመጡና እቲ ዲንና ዝበሎ ገዲፍና ናቶም ገይርናሎም ክንከይድ ማለት ኣይኮነን። ኣስለን ኤሮጳ ነዚ ኩሉ እስላማይ ንካልእ ሃይማኖታዊ ክቕበልዎ እንከለዉ በቲ ሃይማኖት መሰል በቲ ሃይማኖት ክንቅበሎ ኢና፣ እንታይ እዩ ዝበሃል፣ ክነዕቁቦ ኢና ኢሎም ሕጊ ስለ ዘለዎም እምበር ማንም ኣይምተቐበሉን ነይሮም። ኣስለን ኣይደልዩን እዮም ኣስለን። ላኪን በቲ ሕጊ ንሳቶም ዝኣመንሉ ስለ ተቐበልዎ እዮም እትዮሞ። እቲ ዲን ዝደለየ ክቐፅል እዩ፣ ዲን ዘይደለየ ከዓ ጠንጢንዎ ክኸይድ ማለት እዩ ከም ድላዩ። ثاني عشر መበል 12 ነጥቢ ማለት እዩ الظلم والجور والتفريط في الحقوق الذين طغوا في البلاد فأكثروا فيها الفساد። ኣብ ሱረት الفجر طغوا ማለት تمردوا وعتوا وتجاوزوا القدر في الظلم والعدوان فأكثروا فيها الفساد أي الجور والأذى وإضاعة حقوق الناس لأن الطغيان يعني يجرئ صاحبه على دحض حقوق الناس فهو من جهة يكون قدوة وسوء لأمثلة وملئه فكل واحد منهم يطغى على من هو دونه وذلك فساد عظيم لأن به اختلال الشرائع الإلهية والقوانين الوضعية الصالحة وهو من جهة أخرى يثير الحفائظ والضغائن في المطغي عليهم من الرعية فيضمرون السوء للطاغين وتنطوي أنفسهم على كراهيتهم። እዚ ጠብዓን እዚ ዙልሚ ክንብል ከለና الذين طغوا في البلاد فأكثروا فيها الفساد ካብ ንእሽተይ ካብታ ገዛ ጀሚርና ናብ ገዛውቲ ኢልና ዓዲ ኢልና መንግስቲ ኢልና እዚ ኩሉ ኩሉ ተተሓሓዘ ማለት እዩ። ሓደ ኣብ ላዕሊ ሰብ መዝሉም ክኸውን ከሎ እቲ ትሕቲኡ ዘሎ ዛልም ክኸውን እዩ። እቲ ትሕቲኡ ዘሎ ከዓ ነቲ ትሕቲኡ ዘሎ ክዘልም እዩ። ወሃከዛ ስጋብ ኣብ ገዛ ዝበፅሕ እታ ኣደ እቲ ሰብኣያ ይዘልማ፣ ንሳ ከዓ ንደቃ ትዘልም፣ እቶም ቆልዑ ከዓ ነንሕድሕዶም ይዘላለሙ፣ ኣብቲ ሻርዕ ከይዶም ከዓ ወሃከዛ። ያዕኒ እቲ ሓደ እቲ ሓደ ደረጃ እንዳገበረ እዩ ዝኸይድ። ስለዚ እቲ ዙልም ካብ መጀመርትኡ ረቢ ሓሪመዮ እዩ ንዓይ ኢሉ፣ ንዓኹም ከዓ ሓሪመዮ ኢሉ። ስለዚ እዚ ሓደ ካብቲ ፈሳድ ማለት እዩ። ወሕቁቅ ብዙሕ ዝጠፍእ ማለት እዩ ብዙልም። ባህሊ ዘምፅኦ፣ ልምዲ ዘምፅኦ። ገሊኡ ሰብ ኣለካ ባህልና ልምድና ይብለካ። ኣይናይ ባህሊ፣ ኣይናይ ልምዲ። ያሬት ከማን ኸይሪ ዘለዎ ባህሊ ልምዲ ይኸውን። ኩሉ ፊሃ ዙልም ወዙሉማት። ስለዚ ያዕኒ ነፍተኽረሉ ባህሊ ንሕማቕ ነገር የብልናን። ንሕና እቲ ረቢ ንኹሉ ዓድሊ ገይሩ ዝሃቦ እሱ እዩ ንዓና ዘኹርዓና እምበረይ፣ ኩሉ ዋሕድ በባህሉ ክኸይድ እንድሕር ኮይኑ፣ ኩሉ ዋሕድ ያዕኒ ኩሉ ሕዝቢን ብማ ለደይህም ፈሪሑን ከምቲ ዝበሎ ቁርኣን ክኸውን ማለት እዩ። ንሕና ዝኣስረና ግን ኣብቲ ቀውሉ ላኢላሃ ኢለላህ ሙሓመድ ረሱሉላህ፣ ኣልቁርኣን ወሱና። መበል 13 ተሰልጡ ልክፋር ዓለ ልሙእሚኒን ወስትሕላልሁም ልልሕሩማት። እዚ ሓደ በርዱ ካብቲ ፈሳድ እዩ። ቀውሊሂ ተዓላ ወለዚነ ከፈሩ ባዕዱሁም ኣውልያኡ ባዕድ ኢላ ተፍዓሉ ተኩን ፊትነቱን ፊል ኣርድ ወፈሳዱን ከቢር። ወለዚነ ከፈሩ ባዕዱሁም ኣውልያኡ ባዕድ ኢላ ተፍዓሉ ተኩን ፊትነቱን ፊል ኣርድ ወፈሳዱን ከቢር። ኣብ ሱረት ኣልኣንፋል ኣያ 73። ኢላ ተፍዓሉ ማ ኡሚርቱም ቢሂ፣ ያዕኒ ንዓና ንሕና ተኣዘዝናዮ ተዘይንጌርና፣ ረቢ ተዝበለና ተዘይጌርና ማለት እዩ። ሙዋላት ልሙእሚኒን ወንስረተሁም ኣው ኑስረት መን እስተንሰረ ቢኩም ሚመን ለም ዩሃጅር። እቶም ኣስላም ገዲፍና ምስኦም እንተኣሽሙ እንድሕር ንኸውን ኮይንና፣ ደገፍቲ ምስኣቶም ንኸውን እንድሕር ኮይንና፣ ተኩን ፊትነቱን ፊል ኣርድ ወዛሊከ ብስቲላእ ልሙሽሪኪን ዓለ ልሙእሚኒን። ለኣኑ እቶም ሙሽሪኪን ነቶም ሙእሚኒን ንሳቶም ሓየልቲ ኮይኖም ብልዕሊኦም ስለ ዘካይድዎም፣ ፈሳድ ክኸውን እዩ፣ ወፈሳዱን ከቢር። ወዛሊከ ብእስትሕላል ልሙሽሪኪን ኣምዋል ልሙእሚኒን ወፍሩጅሂም። ለኣኑ እቶም ኩፋር እስትሕላል ተገይሮም ትርእይዎ ኣለኹም። ለኣኑ ዓዲ እስላም መፂኦም ይብሉ ኣለዉ፣ ገይ ክህልው ኣለዎም ናይ ግድን። ስለዚ እቲ ዓዲ እስላም ሓይሊ ስለ ዘይብሉ፣ እሺ መርሓባ፣ ሕራይ ዝበልኩምና ክንገብር ኢና፣ ቁርኣን ኣብቲ ቤት ትምህርትታት እንድሕር ኣሎ ክነልዕሎ ኢና፣ ሓራም ዝብል እንድሕር ኣሎ ክነልዕሎ ኢና። ተናዙል፣ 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 ተናዙል ኢላ ማ ባዕደሁ ተናዙል ያዕኒ ይኸውን ኣሎ ማለት እዩ። ቀፂሉ መበል 14 ኸ ኣሰሪቃ በርዱ ካብቲ ፈሳድ ዝሕሰብ ማለት እዩ። ቃሉ ተላሂ ለቀድ ዓሊምቱም ማ ጂእና ልኑፍሲደ ፊል ኣርድ ወማ ኩና ሳሪቂን። መን እዩ እዚ? ኣብ ሱረት ዩሱፍ ኣያ 73፣ ፈቀድ ኣከደ እኽወቱ ዩሱፍ ዓለይሂ ሰላም በራኣትህም ምን ኣሰሪቃ ብልቀሰም ወስተሽሃዱ ብዕልምህም ዓላ በራኣት ኣንፉስህም ምን ኣሰሪቃ ሊማ ዓረፉሁ ሚንሁም ፊ ከርተይ መጂኢህም ወመዳኸለትህም ልልመሊክ። እቲ ዩሱፍ ዓለይሂ ሰላም ሙሻ እቲ ናይ ናሃቱ ናይ መሊክ ሳዕ ኣብኡ ገይሩሎም መታን ንሓው ቢንያሚን ከትርፎ ስለ ዝደለየ፣ ሕጂ ንሳቶም ንሕና ሰረቕቲ ኣይኮናን፣ ሰርቂሲ ፈሳድ እዩ፣ ንሕና ድማ ከምኡ ስራሕና ኣይኮነን። ማ ጂእና ልኑፍሲደ ፊል ኣርድ ወማ ኩና ሳሪቂን፣ ሰረቕቲ ኣይኮናን። ወቀድ ነፉ ዓን ኣንፉሲሂም ልእትሳፍ ብሰሪቃ፣ ሰረቕቲ ከም ዘይኮኑ ምሒሎም ማለት እዮም። ወዛሊካ ብነፊ ልከውን ሳሪቂን ዱነ ኣን የቁሉ ወማ ጂእና ሊነስርቅ፣ ክንሰርቕ ኢልና መፂና ኣይበሉን። እንታይ ደኣ ቃሉ ተላሂ ለቀድ ዓሊምቱም ማ ጂእና ሊኑፍሲደ ፊል ኣርድ ወማ ኩና ሳሪቂን ኢሎም ገሊፆም ማለት እዮም። ቃለ ራዚ ሓለፉ ዓላ ኣምረይን ኣሓድሁማ ኣነሁም ማ ጃኡ ሊኣጅሊ ልፈሳድ ፊል ኣርድ፣ ያዕኒ ኣብ ዓዶም ኣብ ምስሪ ብዙሕ ተባላሽዎም ቃሕጢ ኮይኑ ዝበልዕዎ ምስ ሰኣኑ ናብ እንታይ ሽሙ ናብ ምስሪ መፂኦም፣ ዓፎ ናብ በድው ነይሮም፣ ናብ መስር መፂኦም፣ ዓዚዝ ምስሪ ኮይኑ ዩሱፍ ዓለይሂ ሰላም ካብኡ ክገዝኡ ኢሎም ምስ መፂኦም እምበር ንሕና ኣብ ዓዶም ጥሜት ስለ ዝነበረ ሸሚቶም ገዚኦም ክኸዱ ዳ እዮም መፂኦም እምበር ፈሳድ ክገብሩ ኣይመፀናን ኢሎም። ሓደ ምሒሎም ንፈሳድ ከይገብሩ፣ ካልኣይ ከዓ ሰረቕቲ ከም ዘይምዃኑ ምን ተሰሩፍ ፊ ኣምዋል ናስ ብልኩልያ ላ ብልኣክል ወላ ብኢርሳል ደዋብ ፊ መዛርዕ ናስ። ወታኒ ኣነሁም ማ ካኑ ሳሪቂን ወቀድ ሓሰለ ለሁም ፊህ ሻሂዱን ቃጥዕ ሁወ ኣነሁም ለማ ወጀዱ ቢዳዓተሁም ፊ ሪሓልህም ሓመሉሃ ምን ቢላድህም ኢላ ምስር ወለም የስተሕሉ ኣኽዘሃ ወሳርቅ ላ የፍዓል ዛሊክ ኣልበታ። ስለዚ እቲ ክልተ ነገር ዝመሓልዎ ማለት እዮም፣ ፈሳድ ክገብሩ ከም ዘይመፁ፣ ካልኣይ ከዓ ሰረቕቲ ከም ዘይኮኑ፣ ብሓላል መንገዲ ከዓ ገዚኦም ሸሚቶም ንዓዶም ከም ዝኸዱ፣ ብስርቂ ብፈሳድ ከም ዘይኮኑ ዝመፁ ማለት እዮም። መበል 15 ነጥቢ ከዓ ፈሳድ ልቢኣ፣ ሕብረተሰብ ክፈስድ ከሎ ኣላህ ስብሓን ወተዓላ እንታይ ኢሉ? ወምን ዛሊከ ቀውሊሂ ተዓላ ظهر الفساد في البر والبحر بما كسبت أيدي الناس ليذيقهم بعض الذي عملوا لعلهم يرجعون። ኣብ ሱረት ሩም ኣያ 41። ንሕና እንታይ ኮይኑ እዩ ከምዚ ዝኾነና ዘሎ? መንግስቲ ዝበላሸወና ዘሎ፣ ዝኸብረና ዘሎ፣ ገለመለ፣ እዚ ኩሉ ንሕና ንዕገርግር ምሽ? ላኪን ሓንቲ መዓልቲ ንሕና ከ እንታይ ጌርና ኢልና ዶ ንፈልጥ? ኣረሱል ሰለላሁ ዐለይሂ ወሰለም እንታይ ኢሎም እቶም ዑለማ ወላ ረሱል ሰለላሁ ዐለይሂ ወሰለም ሓዲስ ድዩ ወላ ኣተር፣ لا يحضرني الآن، لكن يعني እቲ ካባኹም፣ እቲ ዝነግሰኩም እኮ ካባኹም እዩ። يعني منكم، يعني ንስኻትኩም ጥዑያት ተኾይንኩም ጥዑይ ነጋሲ ክመጽእ እዩ። ንስኻትኩም ሕማቓት ሰባት ተኾይንኩም ከዓ ሕማቕ ነጋሲ ክመጽእ እዩ። ስለዚ ንሕና እቲ ሰብ ኣብ ላዕሊ ኮይኑ ዝገዝአና ዘሎ ንዕኡ ጥራይ ብሌም ክንገብር የብልናን፣ ወይ ድማ ንዕኡ ጥራይ እሱ እዩ ሰበብ ክንብል የብልናን። ንሕና ከማነይ ኣብቲ ሕብረተሰብ እንታይ ፈሳድ ክንገብር ከም ዘለና ክንፈልጥ ኣለና። لأنه ንሕና ተንጥዒ ነርና እሱ ከማን ምጥዓየ ነይሩ። ስለዚ ኣላህ سبحانه وتعالى ኢሉና إن الله لا يغير ما بقوم حتى يغيروا ما بأنفسهم። ኩላህና ነንሕድሕድና ተንቕየር ነርና እቲ ሓላፊና እውን ምተቐየረ ነይሩ። ስለዚ ظهر الفساد في البر والبحر ኢሉ ረቢ። ኣብ መሬት፣ ኣብ ባሕሪ፣ ኣብ ኩሉ ፈሳድ በዚሑ። ብምንታይ? ረቢ ውሪድዎ? ኖ። بما كسبت أيدي الناس፣ በቲ ሰብ ባዕሉ ዝገብሮ ዘሎ ዙልሚ፣ በቲ ባዕሉ ዝገብሮ ዘሎ ሕማቕ ስራሕ። ንምንታይ? ليذيقهم بعض الذي عملوا። ከማን ያሬት ኩሉ ስራሕ ኮይኑ ሓደ ንእሽተይ ካብቲ ንገብሮ ዘለና ሕማቕ رب العالمين መታን ክንጥዕሞ ክንፈልጦ ኢሉ لعلهم يرجعون፣ ምናልባት ይትብቱ፣ ምናልባት ይምለሱ፣ ምናልባት ያ ረቢ ሳምሐና ይብሉ፣ ተጋጊና ይብሉ፣ ምናልባት ማለት እዩ። ስለዚ እቲ ፈሳድ፣ البر خرابه وغور مياهه وقلة نباته وقلة أمطاره وكثرة السباع العادية والحشرات المؤذية فيه وكثرة الحرق والغرق ومحق البركة وكثرة المضار. أما فساد البحر فبكثرة الرياح القاصفة وكثرة الغرق وقلة السلامة وانقطاع الصيد وكل الفاسدين، يعني وكلا الفاسدين بشؤم ما كسبت أيدي الناس، بشؤم ما كسبت أيدي الناس من المعاصي والذنوب. እንድሕር ርኢኹሞ ሕጂ ብዚ መጠረሽታ እዋን እንታይ ነይሩ? መርከብ ተገልበጠት ኣብ ሓደ ዓዲ ነይራ፣ ሓሸራት ኣብ ገሊኡ ዓዲ፣ ሰብ ክንታይ ሽሙ ቢሉ፣ ክንደይ ክንደይ ኢልና እሞ ክንፈቅድ ኣብዚ እዋን ዘሎ ሕጂ اللهم سلم سلم ዘብል እዋን እዩ ዘሎ። ንምንታይ እዩ? لأنه ስራሕና ስለ ተባላሸወ፣ ሕማቕ ስለ ንገብር ንበዝሕ ዘለና ኩላትና ማለት እዩ ደቂ ሰባት። ስለዚ ነቶም መራሕቲ ጥራይ ኣይንበል፣ ንሕና ናይ ባዕልና ንፍለጥ ማለት እዩ። ስለዚ ኣላህ سبحانه وتعالى እንታይ ኢሉ? እቲ ፈሳድ ካብቲ ሕማቕ ስራሕኩም እዩ ዝመጽእ ዘሎ ኢሉና። ولذلك መበል 16 ከዓኒ فساد نظام العالم፣ እቲ ናይ ዓለም ኒዛም። ሕጂ እቲ ናይ መጀመርታ ዳ عفوا እቲ ናይ بر والبحر፣ መሬት ይደርቕ። ኣብ ስዊድን ዝገርመኩም ሕጂ ንመጀመርታ ግዜ ጋና ቁሪ እንዳሃለወ እዚ ጫካታት ክቃጸል ጀሚሩ። مع إنه ዋዒ ብዙሕ የለን። ከምዚ ተራእዩ ይፈልጥን። ኣጸቢቑ ዋዒ ምስ ኮነ እዩ ዝቃጸል እቲ ባዕሉ እቲ ጫካታት፣ እቲ ኦማት ገለመለ ማለት እዩ። ሕጂ ድርቂ ንድርቂ ኣሎ። سبحان الله። فبالتالي እቲ ኣብ ባሕሪ ከዓኒ ሰብ ንፋስ ብርቱዕ ይመጽእ፣ መርከብ ትጠልቕ፣ يعني ብዙሕ ነገር ይርከብ። እቲ ዓሳታት ይሰኣን። رب العالمين እኮ ክንደይ ርዝቂ ገይርዎ እዩ ብዱንያ፣ ግን በቲ ሕማቕ ስራሕና ግን ንስእኖ ማለት እዩ። سادسا፣ ሻድሻይ ከዓኒ፣ عفوا السادس عشر፣ መበል 16 فساد نظام ኢልና፣ ولو اتبع الحق أهواءهم لفسدت السماوات والأرض ومن فيهن بل أتيناهم بذكرهم فهم عن ذكرهم معرضون። ኣብ ሱረት المؤمنون ኣያ 71 ማለት እዩ። أي لو عمل الرب تعالى بما يهوى هؤلاء المشركين፣ ረቢ በቶም ናይ ሙሽሪኪን ድሌት ተዝኸይድ ነይሩ እዚ ኩሉ ፈሳድ ንፈሳድ እዚ ኩሉ ሽግር ምመጸ ነይሩ። وإرادتهم ترك الحق الذي هو له كارهون لفسدت السماوات والأرض ومن فيهن، وذلك أنهم لا يعرفون عواقب الأمور والصحيح من التدبير والفاسد، فلو كانت الأمور جارية على مشيئتهم وأهوائهم مع إيثار أكثرهم الباطل على الحق لم تقر السماوات والأرض ومن فيهن من خلق الله، لأن ذلك قام بالحق. لكن ከምቲ ሰብ ዘባላሽዎን ዘፍስዶን ዘሎ رب العالمين ባዕሉ ተዘይሕልዎ ነይሩ፣ እዛ መሬት ጠጠው ኢላ ኣይምኸደትን ነይራ ማለት እያ። መበል 17 النهي عن عموم الفساد፣ ናይ ፈሳድ ብሓፈሽኡ፣ ولا تفسدوا في الأرض بعد إصلاحها وادعوه خوفا وطمعا إن رحمة الله قريب من المحسنين ዝበለና። እዚ ከዓኒ ኩሉ እቲ ፈሳድ ገዲፍና ነቲ ኸይርን ነቲ ጽቡቕ ስራሕን ዳዕዋ ክንገብር ከም ዘለና፣ ክንጽዕር ከም ዘለና፣ እቲ ብሻሃዋት ወይ በቲ ስምዒት ወይ በቲ ድሌት ናይቲ ሰብ ክንከይድ ከም ዘይብልና ማለት እዩ። እቲ ፈሳድ ዘምጽእ፣ اتباع الهوى ጠቕሚ ዘይብሉ ማለት እዩ። ስለዚ بعد إصلاحها ከምቲ رب العالمين إصلاح ገይሩ እንደገና ኣይተበላሽዎ ኢሉ። ومنها أيضا قوله تعالى قالوا يا ذا القرنين إن يأجوج ومأجوج مفسدون في الأرض فهل نجعل لك خرجا على أن تجعل بيننا وبينهم سدا፣ ኣብ ሱረት الكهف። وإفسادهم في الأرض كان عاما ومن صوره القتل والتخريب وإتلاف الزرع وغير ذلك። እዚኦም ያእጁጅ ወማእጁጅ ንመጻኢ ዝመጹ ቅድሚ የውም ልቅያማ ፈሳድ ክገብሩ እዮም፣ ብዙሕ ነገር ቀትሊ ክኸውን እዩ። ሕጂ ትርእይዎ ኣለኹም ደም ምፍሳስ ምቕታል፣ ሓታ ካልእ ይትረፍ ብናይ ብሓቂ ማሰርያ ምቕታል ተሪፉሲ ብጌም ክጻወት ሰብ ክውዕል ከሎ ኣብ ምቕታል እዩ ዝውዕል። ጌም መቕተሊ መጻወቲ ገይሮሞ። ሕጂ እቲ ሰብ ትሕልንኡ እቲ ደሚር ናሃቱ ይባላሸው ኣሎ። ቀትሊ ምቕታልሲ ኖርማል እንዳኾነ ይመጽእ ኣሎ ማለት እዩ። ጽባሕ ንግሆ ብጌም ክጻወት ዝወዓለ 10 ሰዓት ደገ ወጺኡ ምስ ሓደ ተባኢሱ ገለ ልዒሉ ፍግም ተበሎ ኣይገርመካን እዩ። ለኣኑ ኖርማል እዩ ንዕኡ ምቕታል። እንታይ ዲን እሞ እዩ ዝኽልክሎ? እንታይ ሓራም ኣለዎ? እንታይ ሓላል ኣለዎ? ያኒ ስጋብ ከምዚኦም እቲ ፈሳድ ገይሮሞ ማለት እዮም። ሓታ ሓንጎልና ክንቆጻጸር ኣይከኣልናን። ሓታ ሓንጎልና ከማን ተቆጻጺሮሞ ነቲ ፈሳድ ክገብሩ ስለ ዝደልዩ ማለት እዮም። ወሊዛሊክ እቶም ያእጁጅ ወማእጁጅ ሙፍሲዲን ዝገብሩ ማለት እዮም። ኣብ ሱረት ልካህፍ ዝገልጸልና ብዛዕባኦም። ومنه قوله تعالى وكان في المدينة تسعة رهط يفسدون في الأرض ولا يصلحون። ኣብ ሱረት ነምል ኣያ 48፣ أي أن إفساد هؤلاء الرهط من قوم ثمود كان إفسادا محضا لا يخالط شيء من الصلاح أصلا። እዚኦም ራህጥ ዝበሃሉ እዚኣቶም ሽዑ እዞም ትሽዓተ እዚኦም ፈሳድ ይገብሩ ነይሮም። ከምቲ ዝበልናዮ ከኣ ኣልፈሳድ ንኖርማል ሰባት ጥራይ ኣይኮነን። በዓል ትምህርቲ ዘለዎ ክኸውን ይኽእል፣ ገንዘብ ዘለዎ ክኸውን ይኽእል፣ ዕልሚ ዘለዎ ክኸውን ይኽእል፣ ሸኽ ክኸውን ይኽእል። ያዕኒ ኩሉ ኣንዋዕ ናስ ኣብ ፈሳድ ክኣቱ ይኽእል እዩ። ስለዚ ነስኣሉ ላህ ኣሰላማ። በዚ ከምዚ መልክዕ ጠብዓን ሰፊሕ እዩ፣ ብዙሕ ካልእ ነጥብታት ኣለዎ ዝቕጽል እዩ፣ ግን ኣብዚ ጠጠው ከብሎ እየ። ነስኣሉ ላህ ስብሓን ወተዓላ ኣን ዩፈቂሀና ፊ ዲኒና፣ ወእቲ ፈሳድ ዘምፀአልና ንክንገድፍን ንክንቅይርን። ሊዛሊክ ዲንና ከኣ كنتم خير أمة أخرجت للناس تأمرون بالمعروف وتنهون عن المنكر وتنهون عن المنكر وتؤمنون بالله، ولو آمن أهل الكتاب لكان خيرا لهم منهم المؤمنون وأكثرهم الفاسقون ኢልና ረቢ ልዓለሚን። ያዕኒ እዛ ኡማ እዚኣ ናይ ኣምሪ ብልማዕሩፍ ወናሂ ዓን ልሙንከር ትገብር ኡማ እያ። ነቲ ኸይሪ ሪኣ ክትድግፍ፣ ሕማቕ ሪኣ ከኣ ክትቃወም፣ ክትናሂ ክትገብር፣ ግደፉ ክትብል፣ ነሲሓ ክትገብር በቲ ሸርዒ ዝበሎ መንገዲ ጌራ ማለት እዩ። كنتم خير أمة أخرجت للناس تأمرون بالمعروف وتنهون عن المنكر وتؤمنون بالله። ንምንታይ እንድሕር ኣምሪ ብልማዕሩፍ ወናሂ ዓን ልሙንከር ጠጠው ኢሉ ኩሉ ሰብ ነቲ ሕማቕ ነገር ተቐቢልዎ ኣሎ ማለት እዩ። نسأل الله السلامة، نسأل الله العفو والعافية. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.